ኢየሱስ ክርስቶስ ትማልሎም ንዘላለም ንሱ ጎይታዩ ናይ ለማዓንቲ መምጽእ ናይ እግዚአብሔር ቃል ሓደ 7 ነጥብ ንርኢና ንምንታይ እግዚአብሔር አምላኽ ኣይትጨነቁ ዝብለና ወይ ከዓ ኣይትፍርሑ ዝብለና ሓደ 7 ነጥብታት ክንርኢና ብመጽሓፍ ቅዱስ መሰረት ስም አምላኽ ይባረክ ነሞ አርእስተይ እግዚአብሔር አምላኽ ንምንታዩ ኣይትፍርሑ ኣይትጨነቁ ዝብለና ስም አምላኽ ይባረክ ኣብዚ ምድር ክንመላለስ ከለና ከም ሰብ ድኹማ ስለ ዝኾንና ንጭነቕ ወይ ከዓ ንፈርሕ ስለ መጻኢና ንፈርሕ ስለ ዝተፈላለዩ ነገር እንታይ ንኾነ ንፈርሕና ንጭነቕ ኢና ግን ቃል አምላኽ ክዛረብ ከሎ ግን እንታይ ይብለና ኣይትፍርሑ ይብለና ኣይትጨነቁ ይብለና ስለዚ እግዚአብሔር አምላኽ ንምንታይ ኣይትጨነቁ ኣይትፍርሑ ዝብለና 7 ነጥቢ ካብ መጽሓፍ ቅዱስ ሃሌሉያ ክንርኢ ኢና ስም አምላኽ ንዘላለም ይባረክ ምስ ዘለኒ ግዜ ቀዳማይ እግዚአብሔር መጀመርታ ቀዳማይ እግዚአብሔር አምላኽ ንምንታይ ኣይትጨነቁ ወይ ከዓ ኣይትፍርሑ ዝብለና እቲ ምኽንያት እግዚአብሔር አምላኽ ቀረባና ስለ ዝኾነ ካልኣይ ኮነ እግዚአብሔር አምላኽ እንታይ ቀረባና ስለ ዝኾነ እንታይ ይብለና ኣይትፍርሑ ኣይትጨነቁ እዚ ከዓ ፊልጵን ተርእና ምዕራፍ 4 ጥቕሲ ካብ 5 ጀሚረ ተንቢበዮ እንታይ ዝብል ኣሎ እቲ ለውሃትኩም ኣብ ኩሉ ሰብ ይፈለጥ እግዚአብሔር ቀረባዩ ድሌትኩም ዘበለስ ብጸሎትን ልማንን ምስናይ ምስጋና ኣብ አምላኽ ይፈለጥ እምበር ብገለ እኳ ኣይትጨነቁ ይብለና ስም አምላኽ ንዘላለም ይባረክ ስለዚ ቁጽሪ 1 እግዚአብሔር አምላኽ ንምንታይ ኣይትጨነቁ ወይ ከዓ ኣይትፍርሑ ይብለና እግዚአብሔር አምላኽ እንታይ ቀረባና ስለ ዝኾነ ዳስዋይ እንታይ ነው እግዚአብሔር ቀረባይ ስለዚ ድሌትኩም ዘበለሲ ብጸሎትን ልማንን ምስናይ ምስጋና ኣብ ቅድሚ አምላኽ ይፈለጥ እምበር ብገለ እኳ ኣይትጨነቁ ይብለና መሊስና ከንተሪኢና ንዑ ዝድግፍ ኣብ ትንቢት ኢሳያስ ምዕራፍ 55 ተሪኢና ጥቕሲ 6 እንታይ ይብለና ንእግዚአብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዕዎ ይብለና ስም አምላኽ ይባረክ ስለዚ እግዚአብሔር አምላኽ ቀረባና ስለ ዝኾነ እንታይ ይብለና ኣይትፍርሑ ደቀይ ኣይትጨነቁ ደቀይ ይብለና ስም አምላኽ ንዘላለም ይባረክ ስለዚ ቀረባኻ ቀረባና ቀረባኽ ዝኾነ እግዚአብሔር አምላኽ ስለ ዘሎ ክንጭነቕ የብልና ወይ ከዓ ክንፈርሕ የብልና ስም አምላኽ ንዘላለም ይባረክ